ጠቅላላ ማለት ነው አናብስ ዝኾኑ መንስያት ይሻልኩም ኣቀዲመ ዝበለፅዎ ኣነ ተኣኪብና ቅድሚ ሕጂ እንዲያሞም ምስተባሃልና ጠሊሞም ገለመለ ጥራሕ ዘይኮነስ ብቐጥታ ብሃገራዊ ድሕነት ዝእዘዙ ኣብ ኤርትራ ዝእዘዙ ሰባት እዮም ኮይኖም ፀኒሖም ማለት እዩ ሚድያ እንዳወፁ ሕጂ ምሰዓርናዮም ወፂኦም ሪኦም ኣለካ ኢኻ ንሕና ከምዚ ዝኣመሰልና ኢና ክብሉ ጀሚሮም ማለት እዩ ዓውሎም ክዛረቡ ጀሚሮም እሳቶም ጨናፍር ኣለዎም በብሃገራት ማለት እዩ እንዳሓር እንታይ ንገብር ኣለና ብርጌድና ሓመዱ ኣብናይ መድረክ በፂሕ ኣሎ ዘይተሓበረት ሃገር ኣላን ከዳ ኮይና እቲ ድመርሓ ደሎ ምዞም ሰባት እዚኣቶም እዩ ማለት እዩ እዚ ምዃኑ ፈሊጣ ህዝቢ ይሕተት ንሕና ተበጊስና ኢና ዘለና ብግባኣና ክንገብር ማለት እዩ ናይ ሲርያ ጉዳይ ከይዝሓለ ከሎ ንዓለም መሊስና ክነበስራ ኢና ናይ ኤርትራ ጉዳይ ከዓኒ እምበኣር ኤርትራ ከዓ ሓራ ወፂያ ኣላ ንኽትብል ክንገብራ ኢና ማለት እዩ እዚ ግን ናይ ኩሉ ህዝቢ ተሳትፎ ክህሉ ይግባእ ኣብ ውሽጢ ዓዲ ዘለዉ ኣብ ኤርትራ ዘለዉ ነዚ ቁርብ ኮይኑ ክፀንሕ ክኽእል ኣሎ ብፍላይ ሰራዊት ኤርትራ ካብ መራሓ መጦረኒ ንላዕሊ ካብ መራሒ ሓይሊ ንላዕሊ ዘለዉ መፂና እውን ክንሓቶም ስለ ዝኾንና ገበነኛታት ስለ ዝኾኑ ኣይክገብርዎን እዮም ተራ ወተሃደር ዘበልካ ግን ምናልባት ንሕና መንስያት ኣሕዋትካ ክንመፅ ኢና ፈኸራ ኣይኮነን ንዕቐት ክህልዎ ይኽእል ስርዓት ግን ከዓኒ ነቲ ክንዲ ምንታይ ዝኸውን ዓርሞዲስ ፀላኢ ዝሰዓረ ኤርትራዊ ይሕዋትና እያ ንሕና ከዓ ፍረቆም ኢና ሓደ ዓይነት ደም ዘለና ማለት ስለዚ ክንገብር ንኽእል ኢና ክንገብር ስለ ዝኾንና እቲ መንእሰይ ነዚ ኣብ ግምት ብምእታው ከምዚ ዓይነት ኩነታት ኣብ ዝጅምረሉ ግዜ ሰራዊት ኤርትራ ኩሉ ግዜ ቁርብ ኮይኑ ክፀንሕ እቲ ግዜ እናቐረበ ምስ ከደ ብተደጋጋሚ ብሚድያ ክንሕብር ኢና በዚ ኣጋጣሚ ዝንጋዕ ክሕብሮ ኢለን ይላበወኩም ማለት እዩ እንተደየለ ግን 2025 ሓደ ዓብይ ለውጢ ኣሎ ዓድመን ኢሳያስ ይለካ ተቂምና ዶክተር ኣብይ ከዓኒ ደው ይበለን በዚ ኣጋጣሚ እዚ ቀድሚ ሕጂ ንክቡር ጠቅላይ ሚኒስተር ኣብይ ኣሕመድ ምስ ኢሳያስ ነቂፍናዮ ኢና ሕጂ ግን ኩነታት ኩሉ ተረዲእና በዚ ኣጋጣሚ እዚ ይቐሬታ ንሓቶ ኣብ ጎኑ ከዓ ከም ዘለና ምስ ኢሳያስ ኣብ ዝገብሮ ዝኾነ ይኹን ግጥም ብምልኡ ብርጌድና ሓመሩ ይኹን ህዝቢ ኤርትራ ኣብ ጎኒ ዶክተር ኣብይ ደው ከም ዝብልን ክነረጋግፀሉ ንደሊ ማለት ስለዚ እቲ ዓወትና ቀረባ ክኸውን እዞም ንጠቕሶም ዘለና ሰባት ክሓፍሩ እዮም ክሽቁሮሩ እዮም እግዚኣብሔር ልቦና ይሃበና ይብል ኣነ ማለት ልቦና ይሃበና ከይኑ በትግብሮም ከይኑ ብጣዕሚ ክኸብር እዩ ማለት ሰላም ኩልኹም ኤርትራውያን ደጊመ ሰላም ክብል ይፈቱ ብዝኾነ እዛ ናይ ሎሚ መደብ ዝያዳ ደለይቲ ፍትሒ ኤርትራውያን ኣዝያ ተገድሰና ኮይኑ ይስምዓኒ ብፍላይ ምዚ በዓል ኪሮስ በዓል ውፉይ ኣብ ኣዲስ ኣበባ ዘካይድዎ ዘለዉ እንታይ እዩ ዝያዳ መረዳእታ ንክትኮነና ካብ ምባል እዩ ዝጠፍኦ ሰብ የለን ግን ብዝከኣል ነቲ ነገር ኣጠቃልል ኣቢልና ክንረድኦ ከዓነይ ኣይፅላእን ካብ ምባል ብከምዚ ዓይነት ከም ሓሳብ ክዛረበሉ ደልየ ማለት እዩ ሕጂ እቲ ብባሕሪ ቅሒ ባሕሪ ኢልካ ዝለዓል ብኢትዮጵያውያን ክሳበይ ምዃኑ ከዓነይ ዝያዳ ኣጠማምታና ካብዚ ዝፀንሐ ንቐፃሊ እውን ኣገዳሲ ኮይኑ ይስምዐኒ እዚ ሕጂ እንታይ እዩ
ልክዕ ምዚ ኣብ ኣሕመድ ዘልዕሎ ከም ኤርትራውያን ከዓነይ በዓል ውፉይ በዓል ኪሮስ ዘካይድዎ ዘለዉ ምስ እቲ መንግስቲ ናይ ኣብ ኣሕመድ ገለ ሰብ ሕጂ እንታይ ዝብል ኣሎ ንወሶ ኢልካ ንፖለቲካ ኢሉ እዩ ባሕሪ ክንወርር ኢና ዶ ሓደ ዶ ዝብል ኣብ ኣሕመድ ነቲ ውሽጣዊ ፖለቲካ ናይ ኢትዮጵያ ኢልካ ዝዛረቦ እዩ። ኢትዮጵያውያን ብባሕሪ እንድሕሪ ዝብል ሓሳብ እንድሕሪ ሰሚዖም ካልእ ፍልያት ገዲፎም ናብኡ ጥራሕ ካድህብኦም ኢሉ ዝጥቀመሉ እንተዘይኮይኑ ብተግባር ኣብ ልዕላውነት ኤርትራ ወራር ከካይድ ኣይክእልን እዩ ዝብሉ ኤርትራውያን ኣለዉ። ስለዚ ኣብ ኣሕመድ ንህዝቡ ጥራሕ ኣይኮነን ኣፍ ደገ ባሕሪ የድልየና እዩ ዓሰብ ኣብ ትሕተና ክነእትዋ ኣለና ወዘተ ወዘተ ዝብሎ ዘሎ ማለት እዩ። ክሳብ ናብ በዓል ሩስያ ከይዱ ብዛዕባ ኣፍ ደገ ባሕሪ ብዙሕ ሓገዝ ንኽረክብ ዳርጋ ኣብ ብዙሓት ሃገራት እናኸደ ዘቕርቦ ዘሎ ሕቶ እዩ። ሩስያ እውን ከም ኣብ ገለገለ ንሰምዖ ዘለና ኢትዮጵያ ኣፍ ደገ ባሕሪ ንኽትረክብ ወይ ድማ ኢትዮጵያ ወናኒት ባሕሪ ክትከውን ሩስያ እውን ትድግፋን ካልእ ብዙሕ ነገር ሓገዝ ትገብረላን ከም ዘላ ኣነ ብወገነይ ካብ ብዙሕ ሰሚዕየ ኣለኹ ማለት እዩ። ሕጂ ሓደ በቲ ሓደ ኢሳያስን ፑቲንን ዘለዎም ርክብ ሰብ ከመይ ይርድኦ ነይሩ ወይ ሓፈሻ ኤርትራውያን ዳርጋ ቀዳማይ መሓዛ ኢሳያስ ፑቲን ኮይኑ ይመስለናይ። ብፍላይ እቶም ደገፍቲ እውን ግን ፖለቲካ ማዕረ ክንደይ ሓደገኛ ምዃኑ ኣብዚ ነገር እዚ ዝርአ ነገር ኣሎ። ምክንያቱ ኢትዮጵያ ኣፍ ደገ ባሕሪ ንምርካብ ሩስያ ትሕግዛላ ካልእ እውን ብዙሕ ደገፋት ትገብረላ ከም ዘላ ኣብ ብዙሕ ንሰምዖ ነገር ኣሎ ማለት እዩ። ኣብዚ እውን ገለ ሰብ ወላ ሓገዝ ትግበረላ ደኣ እምበር ብየን ቦታ ኣፍ ደገ ንምርካብ እያ ትሕግዛ ዘላ ኢሉ ገለገለ ሰብ ንሓንሳብ ብሶማል ከምስል ዝደሊ ሰብ ኣሎ። ገለ ከዓ በዚ ሱዳን ከምስል ዝደሊ ሰብ ኣሎ። ግን ኤርትራውያን ነዚ ነገር እዚ ብክውንነት ኢና ክንሪኦ ዘለና። ኢትዮጵያ ናይ ባሕሪ ዋንነት ብጀይካ ብኤርትራ ወገን ብካልእ ትጥምቶ ነገር ኣይኮነን። ምክንያቱ ሓደ ምስቲ ናይ መግዛእታዊ ኤርትራ ኣብ ትሕቲ ኢትዮጵያ ዝነበረቶ ብኡ ቀፂልካ ኤርትራ ናፅነታ ክትረክብ የብላን ዝብል ሓሳብን ስምዒትን እዩ ዘሎ ኣብ ብዙሓት ፖለቲከኛታት ናይ ኢትዮጵያውያን ማለት እዩ። ናፅነታ ክትረክብ የብላን ረኺባ 30 ዓመት ከም ሃገር ማለት እዩ። ከም ሃገር ከም ደለይቲ ፍትሒ ምናልባት ኣብቲ ናፅነት ሰብ በብናቱ ዝርድኦ ነገር ኣሎ። ግን ኤርትራ ከም ሃገር ናፃ ሃገር ኮይና ድሮ 34 ዓመት ጌራላ ማለት እዩ። ኢትዮጵያውያን ግን
እዚሁ ኣይኣምኑሉን እዮም ዓሰብ ብፍሉይ እውን ናይ ኢትዮጵያ ምዃኑ እዮም ኣፍ ልቦም ገቲሮም ብዘይ ሕፍረት ዝዛረቡ ዘለዉ ማለት እዩ ሕጂ ኣፍ ደገ ባሕሪ ደሊለው ኢትዮጵያውያን ክበሃል ከሎ ብጀካ ብኤርትራ ብኻልእ ኣይኮኑን ዝደልይዎ ዘለዉ ነዚ ነገር እዚ ከም ኤርትራውያን ብልክዕ ኢትዮጵያውያን ብየን እዮም ዝደልዩ ዘለዉ ክትሕግዞም እንድሕር ኮይና ሩስያ ኸ ብየን እያ ክትሕግዞም ሩስያ ብዝመረፅዎ እያ ትሕግዞም ምክንያቱ ክሳብ ሕጂ ኣፍ ደገን ንምርካብ ደገፍ ትህባላ ሩስያ ንኢትዮጵያ ማለት እዩ ካለኻለ እውን ብዙሕ ሓገዛት ትገብረላ ኣላ ማለት እዩ ስለዚ እዚ ነገር እዚ ብየንም ዝደልዩ ዘለዉ ወይ እንታይ እዩ ከይፈለጡ ወይ ከይፃርዩ ኣይኮነን ሩስያ ደገፍ ትገብር ዘላ ንኢትዮጵያ ማለት እዩ ብዝተፈላለዩ ብሓሳብ ትድግፋ ኣላ ናይ ሓይሊ ባሕርን ናይ ገለን እውን ብዙሕ ሓገዝ ትገብረላ ከም ዘላ እዩ ዝዝረብ ዘሎ ሕጂ ከም ኤርትራውያን ብፍላይ ደለይቲ ፍትሒ ኣብዚ ነገር እዚዩ ንበዓል ውፉይ በዓል ኪሮስ ወዘተ ተንካል ምስኦም ኣብታ ኢትዮጵያ ከይዶም ዘለዉ ኖጌጋ እቲ ብኡ ዝካየድ ዘሎ ቃልሲ ወይ ብኡ ክካየድ ተደልዩ ዘሎ ቃልሲ ሓደጋ እዩ ንኤርትራውያን ክንብል ከለና እቲ ነገር ክርዳእና ክኽእል ኣለዎ ሓደ እዞም በዓል ውፉይ በዓል ኪሮስ ምስ መንግስቲ ኢትዮጵያ እንታይ ዓይነት ስምምዕን ውዕላትን ኣካይዶም ኣለዉ ወላ ሓደ ኣነፂሮም ዝተዛረብዎ ነገር የለን ማለት እዩ ሕጂ ወላ ሓደ ነገር ስምምዓት ከይፈለጥካ ካለኻ እሞ ኢትዮጵያ ወይ መንግስቲ ኢትዮጵያ ሕቶ ናይ ባሕሪ ዘልዕሎ ዘሎ ልዕላውነት ሃገር ምዃኑ እናፈለጥካ ልዕላውነት ሃገር ምውራር ቀሊል ነገር ጌርና ክንወስዶ የብልናን ምክንያቱ ኢትዮጵያውያን ዋንነት እዮም ዝሓቱ ዘለዉ ዋንነት ከዓነ እቲ ኤርትራዊ ንሃገሩ ክከላኸል ዝዓቕሙ ዘበርክቶ ክንደይ ዋጋ ከፊሎም ብዘየገድስ ክንደይ ህዝቢ ፀኒቱ ብዘየገድስ ከመይ ገይሮም ወነንቲ ባሕሪ ይኾኑ ትሕቶ ናይ ኢትዮጵያውያን ሕጂ ንበዓል ውፉይ ንበዓል ኪሮስ ጊደፉ ተመለሱ ብኡ መቃለሲ ቦታ ኣይኮነናን ከም ህዝቢ ከም ኤርትራውያን ብህዝብን ብሃገርን ንቐፃሊ ሓደገኛ ሳዕብየን ኣለዎ ክንብል ከለና እቶም ገለ ደለይቲ ፍትሒ ንበዓል ኪሮስ ንበዓል ውፉይ ቅቡል ሓሳብ እዩ ወዘተ ኢልኩም ደገፍ ክትህቡ ትፍትኑ ዘለኹም ሰባት ብስምዒት ጥራሕ ኣይትኺድዎ ሓደ ኣብ ኣሕመድ እንታይ ዓይነት ሰብ እዩ ኣብ ትግራይ ዘካየዶ ወራር ኣብ ትግራይ ዘካየዶ ዝነበረ ኩናት ብህዝቢ ወላ ሓንቲ ነገር ዘይጉድሰ ሰብ ምዃኑ ንኩልና ኤርትራውያን ንፁር ነገር እዩ ሕጂ ንበዓል ውፉይ ንበዓል ኪሮስ ኣነ እንታይ ዝብል መረዳእታ ሒዘ ኣለኹ ሃነፍነፍ ስልጣንን ውልቃዊ ረብሓታትን ብምባል ገሊፀዮም ዘለኹ ምክንያቱ
سخا بدرجة حزبن هاجرن نقصالي تحسب انتحر خوانكا اب كمزي ኢትዮጵያውያን ዘልዕልዎ ዘለዉ ብጉዳይ ባሕሪ ዝኾነ ኤርትራዊ መሻርክቶም ክኸውን ኣይከኣልኒ ክከላኸሎም ጥራሕ ይዝኽእል ይቃወም ይደግፍ ዝኾነ ኤርትራዊ ማለት እዩ ኤርትራ ናይ ህዝቢ ኤርትራ ዳ እምበር ናይ ዝኾነ ውልቀ ሰብ ኣይኮነትን ምክንያቱ ንእስያስ ተቃይምካ እስያስ ንዝገዛእ ርሱን ኤርትራ ኣብ ሓደጋ ዘእተወ ሰብ እዩ ብዙሕ ነገር ኢና ንሰምዕ ኢትዮጵያ እስያስ ኣብ ኢትዮጵያ መፅኡ ፖለቲካ ክሰርሕ ንዓና ከዓ ሓራም ንእስያስ ከዓ ሓላል ኢሎም ይዛረቡ እዮም በዓል ወፊ በዓል ኪሮስ ሞ እስያስ ዝገበሮ እንድሕሪ ትገብር ኮንካ ወይ ድማ እስያስ ዝገበሮን ህዝቢ ኤርትራ የርባሓና እዩ ትብል ንሕሪ ኮንካ እንታይ ዘቋም ኣለካ እስያስ ብኩሉ ነገር ብምሕደራ ንህዝቢ ኤርትራ ሓደጋ ብልእላውነት ንህዝቢ ኤርትራ ሓደጋ ስለ ዝኾነ ኢና ንቋወሞ ዘለና እስያስ ዝገበሮ ቁኑዕ ኢልካ ጎድኖ ንስኻ ከተተግብሮ እስያስ ዝበሎ ቁኑዕ ኢልካ ጎድኖ ንስኻ ከዓ ከምኡ ዓይነት ተመሳሳሊ ክትብልን ክትከይድን እንድሕር ኮንካ ወላ ሓንቲ ፍሉይነት የብልካን ካብ እስያስ ምክንያቱ ፍትሕን ለውጥን ከተምፅእ እንድሕር ኮንካ ካብ እስያስ ዝተፈለ ሓሳብ ሒዝካ ካብ እስያስ ዝተፈለ ምሕደራ ፈጢርካ ካብ እስያስ ዝተፈለ ብኩሉ ነገር ርኢኻ ምስ ኸይድ ጥራሕኻ ንህዝቢ ኤርትራ ፍትሕን ለውጥን ከተረጋግፀሉ ትኽእል ማለት እዩ እስያስ ዝገበሮ ንሕና እውን ክንገብሮ ኣለና ትብል ንሕሪ ኮንካ ወላ ሓንቲ ተኸቢድ ጥፍኣት እጃ ኣብዚ ዝርአ እቲ ኣተሓሳስባ ኣብዞም ኣሕዋትና ዘሎ ማለት እዩ ከም ተወሳኺ ንስኹም ብዝመስለኩም ተቃለሱ ንሕና ብዝመስለና ክንቃለስ ኢና ከዓ ይብሉ ከመይ ጌርካ ብዛዕባ ኤርትራ እኳ ኢኻ ተልዕሎ ዘለኻ እቲ ነገር ብዛዕባ ህዝቢ ኤርትራ ኢኻ እኮ እዚ ብዛዕባ ህዝቢ ኤርትራን ዝኾነ ሰብ ክለዓል ከሎ ዝኾነ ሰብ ክቋወም ዝኾነ ሰብ ክድግፍ መሰሉ እዩ እዚ ብተደጋጋሚ ኣነ ርእይተ ይህበል እየ ከምዚ ዓይነት ተሓሳስባ ማለት እዩ ከመይ ጌርካ ትእምን ወይ ድማ ኣብቲ ቦታ ምስ ኣብ ኣሕመድ መሻርክቲ ካግብረካ ዝኸኣለ እንታይ ዓይነት ስምምዕ ስለ ዝፈጠርካ ኢኻ ከምኡ ዓይነት ተካይድ ዘለኻ እንድሕሪ ስምምዕ ጌርካ ከኣኒ ንምንታይ ንህዝቢ ኣፍልጦ ዘይወሃብ ዝኾነ እንታይ ዓይነት ስምምዕ ተካይድሎ ወላ ሓንቲ ነገር ዞም ኣሕዋትና ዘሕለፍዎ ነገር የለን ሕጂ ወላ ስምምዕ ገይሮም እንተበሉ ሓደ ምኹን ስምምዕ ጥራሕ ክመፅእ ዝኽእል ኣብ ኣሕመድ ወፂኡ ኣብ ደገ ባሕሪ ንዛረቦ ዘለና ቅቡል ኣይኮነን ሕጋውነት የብሉን ንዘረባ ንዛረቦ ፀኒሕና ዳ እምበር ኤርትራ ልእላዊት ሃገር እያ ኣብ ደገ ወላ እንተደለና ኣብ ደገ ባሕሪ ብውዕልን ብስምምዕን ዳ እምበር ወሪርካ ንኤርትራ መሓዝ ወሪርካ ዓሰብ ምቁፅፃር ወሪርካ ልእላውነት ኤርትራ ናይ ዋኒና ምግባር ሕጋዊ ኣይኮነን ንኣምነሉ መትከልካ ኣይኮነን ንስለ ዘረባ ኢና كنلعلو صنحنا
كساب زي بله زمس أي يمسع سممعت ولا خدنا جر زخل سممعت يهابو بعلو في بعل كرس تقبلنا كلهم يبلون معناته أتي ببحر زلعل حطه بوجن إثيوبيا وبأب أحمد كساب حيالات هاجرات بحجن بحيلن حجز ويدقف المركب بزح نجار يسعر زلوا مالتي بزح نجار زي هجي أب أحمد بأفديق بحري ويد ما بواننت عسب زلعلو زلو أب إثيوبيا ويان طرح كم زربا زلعل أيكونن كساب ناب عبيتي ناب حيالات هاجرات كم بع روسيا دقف بدمسي نخركب وزته حيلي بحري مهنات خلا حجز زقبرال زلوين كومو بعل فرانس وزته بزحات مالتي حجي إذن زيو أقلل لابيلكا أب إثيوبيا طرح أوي أب إثيوبيا وان طرح يكونن تنجر مالتي أفديقن بحر النمركاب كساب نهاجرات حجز ويدقف يحطلو مغنياتو بدبلوماسي مس بزحات حاجرات دقف كم زرخبو صارحوا نحل صنيحهم اتني حيلو قداي مس جمروا اموني حيلو قداي كا قعوتلو مسكالو كل جينا نتن كال حاجرات مينون سلز صنحو بديحرو بزعبا للاونت إيرترا تقديسا عقودنا تخون حاجر زي كلوان نخلان مالتي جي تنحقو قداي كال كوينو كم إيرترا ويان جن أبزو قداي زيو كنتون قولو لنا مالتي كنتون قولو لنا كم إيرترا ويان سي كنتون قولو هنكال لنا زن بعل كيروس بعل وفوي نسوت رح يكونن عنوة فص إمام زلو ولا نتبرجينا حمدو أمنتاي درجة أودي أملو نري زلنا حكيم تواتيت بزح نجر مسحابات نري الله مالنا أتي بقولبال وهم تؤززون تمرحون قبل ساتهم كاني بقولبال أين مرحن أين أزازن قولبال برجرنا حمدو فروسيو بالزبل يم زخدو زلو حجي زم سبات زيوم حنفنف سلطانن حنفنف ولقاو ربحان إلكا انت قلزك أيوم مهزي يكونن وي مجنان أيكونن مالتي باتي زخيت زلو أنا هجي كوم زبلم زلوه حدا نتب برجرنا حمدو أمنتا يودي أمو ألو نريو نجاريو يعني أتو أبتا سلطان أبتا إثيوبيا ويدما تجنبار فتيرنا زولو زلو نسوكم من مريضكم بخمية مرارصة نقوم عينة مرارحة وينا كم مرارحة مسيحهم اللهم الكا يوم أي ملو سوانيم يعني أتو برجرنا حمود بجلوباليزم مرحت جلوبال كا ألو حقاونات يبولون نابلو خاني نتي أخايدا بزح مجلسيتات يوصلوا مالتي سطرح زي كونه بجلوبال برجرنا حمودو إثيوبياويان زلعلو وزلو ناي بحري قدام النت سممع كنا أمت انكال لنا لك وان النت بحري يدلينا إيو إلهم بلب زعمنولو حرقينو أيواز أنانيو يقولوا له جلوبال برجرنا حمودو مالتيو أي نحناس دقف هنا هنو بكمبر أتي كانوا العلوس أنحنا زربا كنكودو أي قبا أنانيو بقو تأمامنو زبل حساب انتزنو برمون تسمامعهم مخدوه مالتي حجي زوم بعل وفوين بعل كيروسن باتي أب أحمد زلعلو زلو
ከም ህዝብን ከም ሃገርን ዝፈጥርዎ ዘለዉ ጽልዋ ወይ ድማ ሓደ ኣስጋኢ ነገር ሱጥራሕ ዘይኮነ ወላ ነቲ ብርጌድና ሓመዱ እንታይ ዓይነት ምፍርራስ ኣካይዶም ኣለዉ ዝርአ ዘሎ ነገር እዩ ማለት እዩ ንሱ ጥራሕ ኣይኮነን ኣብ ኢትዮጵያውያ ኣብ ኣዲስ አበባ ዘለዉ መንእሰያት ኤርትራውያን ከይኣመኑሉ ምግዳድ ይግበር ኣሎ ባህል ኣሎ ካልእ እውን ብዙሕ ጸቕጥታት ይዝረብ ኣሎ ስለዚ እንታይ ዕላማ ናይ ኪሮስን ናይ ወፉይን ብፍሉይ ዘን ክልተ ሰባት እዚኦም ኣነ ብብዙሕ ነገር ስግኣት ኣለኒ ማለት እዩ ስለዚ ብፍላይ መንእሰያት ኣብዚ ኢትዮጵያ ኮይኖም ወይ ኣብ ኣዲስ አበባ ኮይኖም ንዑ ግንባር ፈጢርና ኣለና ኣርክቡ ዝብልኹም ዘለዉ ክትጥንቀቑ ክትክእሉ ኣለኩም ሓደ በቲ ኢትዮጵያ ዋንነት ወይ ወራር ኣብ ሃገርኩምን ኣብ ህዝብኩምን ተካይዶ ክርዳእኩም ክኽእል ኣለዎ ከም ካልኣይ ካብቲ ግሎባል ብርጌድና ሓመዱ ካብቲ ኣመራርሓ ወፂኦም ባዕሎም መራሕቲ ኮይኖም ዝኸድዎ ዘለዉ እውን ከቢድ ሓደጋ ንበርጌድና ሓመዱ ወይ ድማ ንበርጌድና ሓመዱ እንታይ ዓይነት ሽግር ይፈጥሩ ኣለዉ ኻኒ መንእሰያት በርጌድና ሓመዱ ነቲ ነገር ክትርእይዎ ኣለኩም ማለት እዩ ከም ካልኣይ እዞም ክልተ ጀነራላት ኢትዮጵያውያን እዚኦም ካብ ቀደምን ብሕጅን ዘካይድዎ ዘለዉ ንሪኦ ኣለና ብዙሕ ነገር እዮም ዝዛረቡ ዘለዉ ብፍላይ ኪሮስን ወፎይን ካልኦት ብፆቶም ዘለይዎ ምስ ጻድቃን ራኸቡ ከም ዘለዉ ካልእ ብዙሕ ነገር ርክባት የካይዱ ከም ዘለዉ እስማዕ ኣሎ ማለት እዩ ጻድቃን ወላ ብቲ ዝሓለፈ 3 ወራራት ቀፂልካ ሕጂ እውን እንታይ ዓይነት ዕላማ እዩ ዘለዎ ኣብ ኤርትራን ኣብ ህዝቢ ኤርትራን ንጹር ነገር እዩ ጻድቃን እንታይ እናበለ ይዛረብ ነይሩ ካብ ነዊሕ ዝኾነ ነቲ ነገር ሰሚዕካ ጻድቃን ናይ ቀጻሊ ዕላምኡ ኣብ ኤርትራን ኤርትራውያንን ንሕስያ ዝበሃል ነገር የብሉን ንሕስያ ዝበሃል ነገር የብሉን ወላ ኣብ ኣሕመድ እውን ኩሎም እቶም እሊታት ናይ ኢትዮጵያ ባሕሪ ከመይ ኢሎም ይርከቡ ከመይ ኢሎም ወነንቲ እቲ ባሕሪ ይኹኑ እንተዘይኮይኑ ንዕኡ ዝኸፍልዎ ቃልሲ ብድሮን ድዩ ብኻልእ ድዩ ኣብኡ ዝጠፍእ ህዝቢ ኤርትራ ኣየገድሶምን እዩ ብቐረባ ህዝቢ ትግራይ እንታይ ኣጋጢሙ ብኣብ ኣሕመድ ብድሮን ኢልካ ድዩ ብኻልእ ደብዳባት ማለት እዩ ብቐረባ ነቲ ህዝቢ ትግራይ ሲ ኢትዮጵያዊ እዩ ዘሎ ክሳብ ሕጂ ግን ኣብ ልዕሊ ህዝቢ ትግራይ ኣብ ኣሕመድ እንታይ ዓይነት ኣካይዱ ማለት እዩ ስለዚ ኣብ ልዕሊ ህዝቢ ኤርትራ ከዓ ናይ ተዓጻጻፊ ክኸውን ምዃኑ ርዱእ ነገር እዩ ህዝቢ ኤርትራ ከዓ ወላቲ ኣብ ኤርትራ ዘሎ ጉጅለ ኣይእመነሉ ህዝቢ ኤርትራ ክሳብ መወዳእታ ዋጋ ክኽፍል ምዃኑ ርዱእ እዩ ናይ ቀጻሉ እውን ወለዶ ኤርትራ ኣብ ትሕቲ ኢትዮጵያ ዝኣተወት ኤርትራ ብሕጂ እውን ኣይድቀስን እዩ ማለት እዩ ከምቲ ቀደም ከምኡ ቦታቱ ናብ ጎቦን ስንጭሮን ዳግማይ ወፊሩ ካልእ ቃልሲ ከካይድ እንተዘይኮይኑ ንኤርትራ ኣረኪቡ ክድቀስ ዝኽእል ሰብ ወይ ክድቀስ ዝኽእል ኤርትራዊ የለን ካባይ ጀሚርካ ማለት እዩ ግን ኣብኡ ሃይከድና ንእስያስ ብኸመይ መንገዲ ንኣልዮ ንኢትዮጵያውያን ብባሕርን ልእላውነት ኤርትራን ዘልዕልዎ ዘለዎ ኻነ
ህዝብናን ሃገርናን ኣብ ሓደጋ ከይኣቱ እንታይ ዓይነት ጥንቃቐን እንታይ ዓይነት ኣገባብን ክንጥቀም ኣለና ከም ድለይቲ ፍትሒ ማለት እዩ ከም ድለይቲ ፍትሒ ኢትዮጵያ ኣይኮነን ከምዚ ዓይነት ሕቶ ዋንነት ናይ ባሕሪ ምሸትን ንጉሆን እናታዘረበት ምስኣ መሻርክቲ ኮንካ ክትሰርሕ ብዘይክኡ እውን ብወገን ኢትዮጵያ ንኢትዮጵያውያን ኣሚንካ ዝግበር ብወገን ዝኾነ ኤርትራዊ ኣፍልቡ ኣውዲቑ ክሓስብ ኣይክእልኒ ብወገን ኢትዮጵያ ሓደገኛ እዩ ዝኾነ ቃልሲ ብወገን ኢትዮጵያ ዝግበርን ዝካየድን ንህዝቢ ኤርትራ ሓደጋ እዩ ሕጂ በዓል ኪሮስ በዓል ውፉይ እዚ ነገር እዚ ኣየገድሶምን ኣሎ ትልክዕ ክንሪኦ ኣለና ብፍላይ ድሌት ፍትሒ ማለት እዩ እዚ ጉዳይ እዚ ንድሕር ዘገዲስዎም እዞም ሰባት እዚኦም ኣብ ምንታይ ኣትዮም ኣለዎ ማለት እዩ ብኸመይ ስልጣን ናሓዝ ብኸመይ ከዓ ውልቃዊ ጥቕሚ ንርከብ እንተዘይኮይኑ ብህዝብን ብሃገርን ኣየገደሶምን ኣሎ ሕጂ ከመይ ጌርካ ነዞም ሰባት እዚኦም ኣብ ከምዚ ዓይነት ትጥምቶም ክብል ይኽእል እዩ ዝኾነ ሰብ ማለት እዩ ግን ነዞም ሰባት እዚኦም ብጀካ ናይ ውልቆምን ናይ ስልጣንን ካልእ ዕላማ የብሎምን ተብል ዘላ ምክንያት እንታይ እያ ኣብ ኣሕመድ ወይ መራሕቲ ኢትዮጵያ ዘልዕልዎ ዘሎ ብዋንነት ባሕሪ እናሰማዕካ ምስኦም ክሰርሕ ምፍታን ንሳያ ንኪሮስን ንውፉይን ብጀካ ስልጣንን ውልቃዊ ረብሓን ካልእ ኣየገድሶምን ተብሎም ዘላ ማለት እዩ ንፅርተ ክትከውን ዘለዋ ማለት እዩ ሕጂ በዓል ኪሮስ ውፉይ ካልኦት ነዚ ነገር እዚ ብግርህነት ክኸድዎ እንድሕር ፀኒሖም ብሕጂ ተኣሪሞም ኣይ ከምኡ ይመስለና ነይሩ ናይ ዘረባ መስለና ነይሩ ናይ ኣብ ኣሕመድ እምበር ናይ ነዊሕ ዕላምኡ ገምጊምና ተረዲእና ኢልካ እንድሕር ተኣሪሞም ወላ ሓንቲ ብዘይ መረዳእታ ክኸዱ ፀኒሖም መሲልዎም ክኸዱ ፀኒሖም ኢልካ ነቲ ነገር ክትሪኦ ይከኣል እዩ ንሱ ተሓቂውን ክትብሎ ትኽእል ማለት እዩ በታ ዘለዋ ንድሕር ቀፂሎም ግን ልክዕ ኪሮስን ውፉይን ካልእ ሰዓብቶምን ብጀካ ስልጣንን ውልቃዊ ረብሓን ብህዝብን ብሃገርን ኣየገድሶምን እዩ ኢልካ ጥራሓ መወዳእታ ክትዛዘም ዘለዋ ማለት እዩ ሓደ ኣብ ኣሕመድ በዚ ብሎ ዘሎ ንኤርትራ ክቋፃፀራ እንድሕር ክኢሉ ኤርትራውያን ኤርትራ ክገድፈልና ኢሉ ዝሓስብ ኤርትራዊ እንተድልዩ ለዋሕ ክኾን ኣለዎ የዋህ በቃ በዓል ውፉይ ነቲ ኣብ ኣሕመድ ዝብሎ ዘሎ ጥራይ ኢሳያስ ይውደቕ እምበር ደሓን ኢሎም ክኸድዎ እንተድልዮም ብኡ ኸይዶም መራሕቲ ወይ ስልጣን ክርከቡ ድሕሪ ሓሳብ ኣልይዎም ኮይኖም እዞም ሰባት እዚኦም ኣያሽኦም ማለት እዩ ኣብ ኣሕመድ ኤርትራ ተቆፃፂሩ ሓደ ኤርትራዊ መራሒ ናይ ሃገር ክገብረካ ወይ ሃገር ኮንካ ቀፅል ክብለካ ከምኡ ዝሓስብ ኤርትራዊ እንተልዩ ገና ደቂሱሎ ማለት እዩ ሕጂ ወላ በዓል ኪሮስ ወላ በዓል ውፉይ ህርፋን ስልጣንን ውልቃዊ ረብሓን ወላ ዓብሊልዎም እንተሃለወ እዚ ነገር እዚ ካብ ኣብ ኣሕመድ ኣይረኽብዎን እዮም ጠቕላላ ክረኽብዎ ኣይክእሉን እዮም ርግፀኛ ኣብ ኣሕመድ ንኤርትራ እንድሕር ተቆፃፂርዋ ከም ዝበሃል የለን ኤርትራዊ ከም ዘይድቅሰሉ ፈለጥ እዩ ምክንያቱ
ታሪክ ኤርትራውያን 30 ዓመት ዝወሰደ ቃልሲ ኣብ ትሕቲ ሃይለ ስላሴ ነይራ እኳ ኤርትራ ኣብ ትሕቲ መንግስቱ እኳ ነይራ ግን ኤርትራውያን ተቃሊሶም ማለት እዩ ሕጂ እውን ዓብ ኣሕመድ እንድሕሪ ኣከምኡ ዓይነት በፂሑ ንኤርትራውያን ብኸመይ ይሕዘካ ካልእ ቅድሚ ሕጂ ተራእዩ ዘይፈልጥ እዩ ምክንያቱ ስልጣን ብዙሕ ከይተረከብካ ኸማን ተቃሊስካ ንሃይለ ስላሴን ንመንግስቱን ኣሊኻ ማለት እዩ ሕጂ እቲ ነገርሲ ንኩሉ ነገር ርኢኻ ዓብ ኣሕመድ ነቲ ዘልዕሎ ዘሎ እንድሕሪ ተዓዊትሉ ኤርትራዊ ኣይኮነን ስልጣን ክትረክብሲ ኣብታ ሃገር ናይ ምንባር ዕድል እውን ናይ ምንባር ወላ ተፃኢድካ ከዳሚ ኾንካ ባርያ ኾንካ ኣብ ኤርትራ ናይ ምንባር ዕድል እውን ኩሉ ኣይክእልኒ ተም ደለይቲ ፍትሒ ሳበይ ንነብረላ ኣለና ግን ወላ ቶም ደገፍቲ ክነብሩላ ኣይክእሉን እዮም ገለ ሰብ ሕጂ ኣብ ደለይቲ ፍትሒ እስያስ ዝመርሓሃል ዘሎ ሃገር ክነብረላ ኣይከኣልናን ኣብ እውን ድሕሪ ሒዝዋ ክነብረላ ኣይንኽእልና ኩሉ ሓደ እዩ ባዕሊ ፈለጥ ዝብሉ ኣለዉ ነው ከምዚ ዓይነታት ሓሳስባ እንካ ካብ ኩሉና ኤርትራውያን ደለይቲ ፍትሒ ክርሕቕ እዩ ዘለዎ ሕና ከም ህዝቢ ከም ሃገር እቲ ሓሳብ ናይ ዓብ ኣሕመድ ወይ ናይ ኢትዮጵያውያን ብኸመይ ክፈሽል ከም ዘለዎ ካልእ ስራሕ ኮይኑ ንእስያስን ጉጅሉኡን ከዓኒ ከመይ ቢልካ ተኣልዮም ነዘን ነገራት እዚአን ፈላሊኻ ውዳቤ ጎስጓስ እናገበርካ ኩሉ ነገር ክኸውን ዝኽእል ነገር እዩ ብልክዕ ኣብ እስያስ ዘላ ሃገር ያ ዳርጋ ኩሉ ኤርትራዊ ዳርጋ ብዙሕ ክነብረላ ኣይከኣለን ኣብታ ሃገር ዘሎ እውን ዝሓተተ ይቐተል ይእሰር ከም ዘሎ ንሪኦ ኣለና ንዕኡ ክንቃለሶ ኣለና ዳ እምበር ንዕኡ ተቐቢልና ንዓብ ኣሕመድ ጥራሕ ንከላኸል ኣይኮነን ከምኡ ድሕሪ ኮይኑ ራሕን ትርጉም የብሉን ማለት እዩ ግን ከም ኤርትራውያን ደለይቲ ፍትሒ ንዓብ ኣሕመድ ኖ ኤርትራ ናይ ኤርትራውያን ዳ እምበር ናይ ውልቀ ሰባት ኣይኮነትን ስለዚ ልዕላውነት ሃገርናን ህዝብናን ኣልዒልካ ከይትዛረብ ብሕግን ሕጋውነትን ግቡእካ ከፊልካ ብኽራይ ክትጥቀም ጽባሕ ንጎዕ ዕድል ኣለካ ከም ደለይቲ ፍትሒ ብኸምኡ ኣገባብ ምስ ኢትዮጵያውያን ዝሳሕበና ኣይኮነን ኢልካ ሓደ መረዳእታ ንኢትዮጵያውያን ሂብካ ግን ብዋንነት ኢልካ ዝለዓል ሕቶ ኤርትራውያን ንቃወም ንደግፍ ከነፍቆዶ ዘይንኽእል ነገር እዩ ኢልካ ብድፍረት ምዝራብ የድሊ ማለት እዩ ጽባሕ ነርክበሉ እስያስ ጥራሕ ይተኣለ ድሓርካ ተቃሊስና ንዓብ ኣሕመድ ነውፆ ዝብሉ ሰባት ኣለዉ ብጣዕሚ ዝገርም ነገር እዩ እጂቲ ብቸም ብዙሕ እንደኻ ትሰምዕ ነዚ ነገር እዚ ከሎ ጌና ኢኻ ክጥንቀቐሉ ዘለካ ብፍላይ እዚ በዓል ኪሮስ በዓል ውፉይ መንእሰያት ከየጋግዩ ምክንያቱ ግዳይ ከይኮኑ ኣብቲ መንጎ ማለት እዩ ምክንያቱ ኣብቲ ዞባና ሓደገኛ ኩናት ከጋጠም ይኽእል እዩ ዓብ ኣሕመድ ምስ ኣምሓሩ ምስ ፋኖ ከመይ ደረጃ ኣሎ ንሪኦ ኣለና ምስ ተጋሩ ከመይ ደረጃ ኣሎ ንሪኦ ኣለና ብወገን ኤርትራ እውን ከመይ ደረጃ ኣሎ ንሪኦ ኣለና ብፍላይ ንተጋሩ ሓራ መሬት ዝብሉ ሓደገኛታት ንህዝቢ ትግራይ ኩናት ሕድሕድ ንምልዓል ዝኸዶ ዘሎ ዓብ ኣሕመድ ተጋሩ ካብ ግዜ ናብ ግዜ ብቐሊሉ ክርእይዎ ኣይክእሉን እዮም ምክንያቱ ብኡ ዝቐፀለ ጽባሕ ንግሆ ንህዝቢ ትግራይ ኣዝዩ ሓደገኛ ስለ ዝኾነ ነዚ ነገር እዚ እውን ተጋሩ ካብ ግዜ ናብ ግዜ ክጓየይሉ እዮም ማለት እዩ ሕጂ
مس أبي أحمد وجينو دو زبل إرتراوي ني إرتراويان راح يكونن حدقة نلقلاونت حاج إرترا راح يكونن حدقة وين هزبي إرترا راح يكونن حدقة نتجارو حدقة هون الله مالتي ني أم حروخ حدقة هون الله مالتي حجي أب دوبات إرترا كيمس أخات راح بتجارو ديو بأمحارو ديو قلت قاومتي ناي أورمو ألو بزحات أبتو مونغو توحيد كحت ترفخها مالتي حجتهم من إسات نزي تصوعيت ناي بعال كيروسن ناي بعال وفوين أقالو بو كي تقورلو نبلو مزلنا بزوح نقر له بتيلكا إيرتراويان كنت أفق يابلنان لذي حدا أنا زيناي وفوي ناي كيروسن بالطعمي قرهنيا هاتيهم من البعض نقل سبات وفوي درجة أبتخزارب كله نقل سبك إمنا خيلي جن نو زح قرهنات على وفوي كيروس كوفوي زقددن دي وفوي ون بزح نقر زاربو زرواتات دحري تميز كان حري إخايو كل حساب زربون إعناوي مالتي إعناوي وفوي أبكندي من كساسات آتيو سمرات نيرو قديفوا تسوقي قد قديفوا بروماساي 4 عامات عبيدو أبومبر كوينهم رحات سنيحو بروماساي كمي درجة الله جي لكع وفي بمتكل على ساين نيرو تزهون أبتي بروماساي كابومبر سورده لكع اتا بروماساي كم من قصاص عند حيلت نمخات راح بزح نجر كسرح نيرو مالتي كابتا سلطان مس ورده جن بروماساي قدي أي جبرلان من البعض كم تجلى زلعلوه الله بزح نا جنزم متففا جلى زبها له نسوت شبت مسحاسكا ويريخات زاروي جن زربا بزح نجري زلو ولا بز إيتابيا زلوون بجنزب تطرو له مالتي كراس دي ولا وفوي قال بزح نجرات كمبيوتر ديو محتم ديو نقول بالاي نركبنا إلهم أبينكم زلو اسمع له مالتي وا هنا كم حكيتهم من إسات برجرنا حمدو نقول بال بخلتا 3-7 تمراري صوم أفريسنا يو علنا كبلو زخونه برجرنا حمدو أبزنا جرزيو بتخكل كريو زقبو أنا جرالو مالتي لك عبقله جزيتاتون بكيراسون رئيته به كيراس برجيتنا حمدو برجيتنا حمدو خمس خلو بحقي أركوبني برجيتنا حمدو إنه مزيو مناتو كيراس حيال ناي سلطان هرفان اللوو كيراسون زي وفويون لكعكم أو مالتي زن كلتا سبات زيهم بالزعبا سلطان انت زي كوينو تي نزغدو متى عانت حدقة كسعب يخل بدرجة هزبي بدرجة من إساعات بدرجة كل نتي بدد حرم زهيزلو تخطاطا لناتهم كاقبزينا بقزي تايكا قاطمون يخيلي ويدما قصيلكا تايك فطر يخيل بزح أي قد السمالو حدا بسلطان زعوري أمي بجنزبون ساعتهم زبالة غلطيهم بزيك العالم كزروبو اللي زلوا نجاري غنياتو كلتيهم أزا إثيوبيا زي زخونة مرتشايم نتانا قرز خدوا زلوا هرفان ناي سلطان سلا زلوا نتقولوا أفريسنا لنا زولو زلوا مالتي ويدما عين سمعة كان عين إزازن بأخذ زلوا زلوا كميلك حلاف مخان ويدما كمي جيركا أو قله ربحاتات تركب تزي كوينو
كما جير كان هزبي خطودب تخيل ولا حنتي بحسابهم يلون مالتي كما جير كا هزبي زأمنولو ودابن طرنافن تكايد أيكون أنا وش تبرجنا حمدو تراكون كاسي نتقول دلاي فتحي كم يجير كاتو أكوبو بفلاي أبكي المثال هزب السب كومي حسب كوبو مالتي نسوم جن أيكونن بكل دلاي فتح كحاسبو نتدحن ودابز نبرو برجنا حمد أم أنت درجة ودي أملو مالتي زنري أزلنا حكي لكع أدي سبعة سمينار زغبرو بعلوفي نتنا وزنبرا ودابيتات أي عدمونن كان بعل ودصبها تصبها كالوتون بزحات تاسل زغون أبز بايتا سل صنحو قرب ناي قال ستومكرو أطريوم سل زلو وي دبلوماسي أبز خبابي زخونه فطيروم سل زلو كعولل نايم سلطان كركبنا أيكولنيوم زبل أتحساسبايو أيكونهم قعدموهم سي بزح نغرنا نسمع سلامنا إزغابيرون زي بهالو مالتي كم زلكا قال سيلون كم زبلكا قال سيلون قداي طرحاتون بتغيد تطفئ طرحها سلازي اب إثيوبيا ويا تግራይ ዝخدو إن مهجمن اسيات بزي زخونه طرنافن ودابن بزي ዝተማእኸለ ነገር بسمعي طرح ስለ ዝخدو ክንደይ من اسيات ጠፊኣ ዘላ ማለት ለዝኹም ዓይነት ጌጋታት ብሕጂ እዞም መንእስያት ንኢትዮጵያ ወረዶ ናይ አዲስ አበባ ምፁ ትበሃል ዘለኹም كتنقو ክትክእልለኩም ናይ ቃል ስዋን ወንስ ዝሓዘት ክንደይ መንእሰይ ካብ እስራኤል ነጢራ ኸይዳ ቃለሲላ ክንደይ ጠፊኣ ዘላው ስለዚ እኹል መረዳእታ ኣለኩም ማለት ብኡ ግንባር ክፍጠር ንሕሉ ኮይኑ ከም ዝብሎ ዘለው ሓደ ትብርጌና ሓመዱ ብግሎባሊ ዝምራሕ ሓደ ንዑጥ ሒሶመሎ በዓል كيروسن وفين مالتي كلا أي نجار كاوقت سيلكا مس إثيوبيا وعلن سممعن جيركا تزجبر كاي سممعن وعلن كم هزبن كم حجرن لولاونت كان زخونة حدقة كم سألكا كم زي كل مس هزبخا تراديخا وزته كلا حجراتون تلاقي تفتحي يرتوان بإثيوبيا يقاوموا له كبهال كلسي إثيوبيا أنت عين السممع سلز جبرتي أو بوتا هيباتهم زلا ويتحجزهم زلا تبهالي نتصر نجر كتسمع معت كلا لك نا جنزب حجز جبريل كان حرقين عند حد أبسممعتي خايو بقى فتحنا لو تنا بتهاجر مسرقة جسنا جبوهم كفيلكم تقوملو ودب كم زبوتا هنا تحزوكم ينام نعمت كندزيو سلازي إذا حجة تحلفلنا زلهم لغح لكع كابتو تخوفلو خوفلكم يخيليو الكان زيون بسممع كتقومت أتخيلها بزنا جرات زيو قرب نحرقيت كايو أنا ببعليكوا زخونة يخون سممعك بوغن إثيوبيا قال سعيك وبولن دي جن ولا عين كم عين السممع تغير مخو من خوين سدحان زبل سبكاني قرب ترقاقيو نتنقر خودو يخيل مالتي هجي كم إرتراويان بفلاي برجينا حمدو كمون زقوان الدلاي فتحي بإثيوبيا زقبر قالسي قدامي نقر نتم أبقى تركوب السبات حدقاء كابو غصيلكا نهزبوكمن نحاقركمن حدقايو إثيوبياويان زلعلو زلو حطو على عبد أحمد إذا مريم زلنا جنرالات زلعلوة بو تطلع من الزاربو زلوي ناي واننات بحري عصبنا هنا بحيلنا قناعتوينا أصوار نجزع لنا 1 مليون سراويت حنا لنا درونات علوانا زبلو زلو انتاين مقباري بچم كنات نحرت غايدو أبعمل نفلطينا
ህዝቢ ኤርትራ ከየፅነተ ንኤርትራ ከኣተዋ ከምዘይ ክርድእ ነገር ፈልጥዎ እዮም ህዝቢ ኤርትራ እውን ብዛዕባ ሃገሩ ክሳብ መወዳእታ ክሳብ ብሂወት ዘሎ ዝኾነ ኤርትራዊ ብዛዕባ ሃገሩ እንታይ ዓይነት ዋጋ ከም ዝኸፍል እፈልጥ እዮም እየ ሳቶም እውን ነቲ ነገር ከኣትዎ ከለዉ ንህዝቢ ኤርትራ ማዕረ ክንደይ ኣብ ሃገሩ ሓያል ህዝቢ ምዃኑ ፈልጥዎ እዮም እየ ስለዚ ዓቕሙ እንድሕር ረኺቦም ህልም ጥራሕ ከብልዎ እዮም ቃልስናቶም ማለት እዩ ከምኡ ደርጊ ከመይ ኢሉ ተሳዒሩ ፈልጥዎ እዮም እየ ወዘተ እቲ ናይ ሃይለ ስላሴ ነገር ህዝቢ ኤርትራ እንተልዩ ፅባሕ ከቃለሰካይ ድሕሪ ፅባሕ ከቃለሰካይ እዚኣ እውን ስለ ዝፈልጥዋ ወላ ብታ ኤርትራ እንድሕር ኣትዮም ሓንሳብ እናሓዋሩ ንህዝቢ ኤርትራ ምጥፋእ ምዃኑ ትዕላምኦም ዝኾነ ኤርትራዊ ክፈልጦ ክእል ኣለዎ ኣብዚ ጉዳይ ዝኾነ ኤርትራዊ ክጠራጠር የብሉን ስለዚ ብኢትዮጵያውያን ዝግበር ዝኾነ ነገር ክንጥንቀቐሉ ክንክእል ኣለና ኢሳያስ ብኡ ዲፕሎማሲ ክገብር ኢሳያስ ብኡ ክዛወር ንዑ ሓላል ንዓና ሓራን ከመይ ኢሉ ይኸውን ዝብል እዚ ግደፍዎ ኢሳያስ ንባዕሉ ዓባይ ኢትዮጵያ ዝደሊ ሰብ እዩ ባዕልهم 10 ግዜ ትዛረብዎ ዘረባ እዩ ኢሳያስ ንህዝቢ ኤርትራ ዘጥፈአ ኢልኩም ትዛረብዎ ዘረባ እዩ ኢሳያስ ንልዕላውነት ኤርትራ ብሱዳን ዲ ብኢትዮጵያ ዲ ሓደጋ ዘምፃላ ዘሎ ሰብ ኢልኩም ክንደይ ግዜ ተዛሪብኩሞ ማለት እዩ ስለዚ ኢሳያስ ዝዝገበሮ ትገብር ንሕር ኮንካ ኢሳያስ ዝዝበሎ ትብል ንሕር ኮንካ ካብ ኢሳያስ ዝፈልየካ ነገር የለን ማለት እዩ እቲ ነገር ንሱ ስለ ዝኾነ ምስ ኢሳያስ ማዕረ ጌርና ኢና ክንሪኦኩም ከም ደለይቲ ፍትሒ ማለት እዩ ብኢትዮጵያ ወይ ምስ ኣብ ኣሕመድ ወጊኑ እዛ ነገር ዝኸይድ ሰብ እቲ ነገር ንቐፃሊ ሓደጋ ምዃኑ ብዝኾነ ኤርትራዊ ከጋጥሞ ከም ዝኽእል ማለት እዩ ወይ ድማ ብደረጃ ደለይቲ ፍትሒ እውን ልክዕ ከምቶም ህግደፍ ጌርና ክንሪኦኩም ምዃና ክትፈልጥዋ ክትክእለኩም ማለት እዩ ምስ ኣብ ኣሕመድ ኢሳያስ ህዝቢ ኤርትራ የፅንቶ ኣሎ ኣብ ኣሕመድ ካን ኢሳያስ ከፅንቶ እዩ ማለት እዩ ስለዚ ንክልቲኦም ማዕረ ፀላእቲ ኢና ከም ደለይቲ ፍትሒ ንሪኦም ማለት እዩ እታ ነገር ነዚኣ ተረዲእኻ ዝኾነ ኤርትራዊ ካብ ኣብ ኣሕመድ ምርሓቅ ህዝብኻ ዘይወደብካ ቃልሲ ህዝብኻ ዝተቃወሞ ግንባር ክትዕወተሉ ኣይትኽእልንኻ ደላይ ፍትሒ ብቐረባት በርጌር ንሓመዱ እዩ ትዝበዝሐ ዓቕሚ ኖ ኣይተድልየና ናብኣ ዝብል ዘሎ ማለት እዩ መን ሒዝካ ተቃለስ ኣብ ኣሕመድ በርጌር ንሓመዱ ውረዱ ኣይትውረዱ ኣይጉድሰን እዩ ክትሰኣሉ ወይ ኣብ ስእሊ ክትረኣዩ ትደልዩ ውሑዳት ሰባት ሆም ተገድስዎማ ዘገድሶና ኣብ ኣሕመድ እቲ ነገር እንድሕር ደልይዎ እቶም ኤርትራውያን ውሑዳት ንስእሊ ዝኾኑ ሒዝካ እቲ ካልእ ብሰራዊት ኢትዮጵያ ከካይዶ ክእል እዩ ደለይቲ ፍትሒኦም እናበለ ብጃይኩ እውን ዋንነት ባሕሪ ዘልዕሎ ዘሎ ሕቶ ካልእ ምኽንያት ኣይደለሉን እዩ ንብዙሓት ሃገራት ብሕግን ብሓይሊ ክጥቀመሉ ዝኽእል ደገፍን ብዘይ ዕረፍቲ ዝፅዕር ዘሎ ሰብ እዩ ማለት እዩ ሕጂ ነዚ ኩሉ ነገር እዚ ተረዲእካ ኤርትራውያን ደለይቲ ፍትሒ ብኸመይ ክንከይድ ኣለና ምፍላጥ የገድስ እዩ ኢሳያስ ዝበሎ ደገፍቱ ኢሳያስ ዝበሉ ወልካ እንድሕር ተኸይድካ ኣለኻ ዋንጋን ጠፊኻ ኣለኻ ማለት እዩ ጠፊኻ ኣለኻ እዞም ኣብ ስእሊ ንሪኦም ዘለና 2018 ተደሚርና ኢና በሉ ኢሉ ተደሚርና ዘበሎም ኢሳያስ ማእኸል ኤርትራ እዩ ምክንያቱ ኢሳያስ ኣረኪበካ ኣለኹ መራሒና ኢኻ ክብሎ ዕጅባ ይብሎኒ ካልእ ክገብር ዕጅባ ይብሎኒ ስለዚ ኢሳያስ ንሱ ምዃኑ እናፈለጥካ
إسياس زقبرو نختجبر إسياس زبولو نختدقم دحري تخيد نحروان كا تايلني هذا عم مفتوح لو طن حتى دا نكعهم إسياس نحري نقبر وي كم إسياس نزارم نحرقينا فتح لو طن حتى هذا اللي كاني مالتي إسياس أب إثيوبيا هيدكا زبيرترا بزي حقن بزي قوامن رقيسكا نعها كمان هزبي إرترا أي مرز أكان كم نبسها حليفكا ناب أحمد ما رحينا هالكا كتو كل مفتان كاسي إلكا هندينا تزاربكا إساس حدا هزبي إنا يلو تزارب نتحق زي فلت إيو تبلسي كمي جيركا حدا هزب دينا حدا هزب انت نخون 3 عامت متواقعنا إلكا هندينا تزاربكا إساس زخودو حلال كميل نعنا حرامي خوننا الكشعو مزحجي نيبعل بينن كيروسن ملسي هو لو مالتي لذي اتي نجر بفلاي دليتي فتحي ارتراويان بإثيوبيا زقبر قالسي سممع يهلو اهلو بزي قدس ني ارتراويان حادقايو طباي ناي إثيوبياويان نفولطينا لذي إثيوبيا من إثيوبيا كساب زلا اتا حطو ناي بحري ويدمان إيرترا قوبيتكا حلمتاتكا نمتقبار نهزبي إيرترا كندغنطاب حليلون كنحسيلون أي كولن يوم نزيا تردئنا نزي بعد أب أحمد زلعلو وزلو بزربان بتكبارن زبنان هاجرنا كايتو تنكفلنا إنا خن بزلنا نمبر مسؤوم تشاركان تقورابيت كان مخات بطعمي جباني زي عفلينا بعلو فين بعل كيروسن كابز نجر زي كو الرومو كم زلوهم مسرح ما أيفالن تايلان كات خال سب كتنك لالو مالتي زغنا سسناين